ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። እታ ጅግና ጅግና ወሊዳ ታሪኽ ትደግም ማንጁስ ጎቢሳ። በዓል ከበሮ፣ በዓል ከበሮ፣ በሎ ደክሮ። ሕረስ ሓረስታይ ንገድ ነጋዳይ ይመጽእ ኣሎ። በዓል እምብልታ፣ በዓል እምብልታ፣ ሃባታ ናታ። እዛ ክብረተይ፣ እዛ ባንዴራይ ላዕሊ ደይባ። ሰላም ኣብ ኩሉ ኩርናዓት ኮይንኩም መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና ከመይ ትቕንዩ? ሎሚ እውን ከም ወትሩ እዚ ኣሉ ሾው እዩ እሞ ፍሉያት ህጻናት ንዓኹም የሐጉስ እዩ ዝበልናዮ ዕላላት ሒዝና ምስዞም ህጻናት ድማ ክንዕልል መጺና ኣለና። ምክትታልኩም ኣይፈለየና። ሰላም ዝኸበርኩም ተኸታተልትና፣ ከመይ ትኾኑ? እዚ ከምቲ ኩሉ ግዜ ንብሎ ኣሉ ሾው ኣብ ህድሞና ነባሪት ዝፍኖ መደብ እዩ። እዚ ትሕዝቶ እዚ ድማ ንዓኹም ንምድሳት ንምሕጓስ ክሳዕ ዝኾነ ደኺምና ከይበልና ምድላዋትና ኣጸፋፊፍና ኣብዚ ስቱድዮ እዚ ተራኺብና ኣለና። ክትከታተሉና ብኽብሪ ደጊመ ይዕድም። ሎሚ እውን ከምቲ ኩሉ ግዜ ንገብሮ ሓንቲ ፍዮሪ ትመስል ህጻን ኢና ሒዝናልኩም መጺና ዘለና። እዚኣ ህጻን እዚኣ ዘለዋ ዕላላት ድማ ብሓባር ኮይንና ክንሰምዖ ኢና። ክሳብ ፍጻሜ መደብና ምሳና ጽንሑ። ጽብቕቲ ጓለይ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኹም። ከመይ ቀኒኺ? እግዚኣብሔር ይመስገን። ጽቡቕ። ጽቡቕ ዶ መጺኺ ናብዚ ስቱድዮና? እወ። ሕራይ። በሊ፣ መን ኢኺ ሽምኪ ንስኺ? ኣበይ ትመሃሪ? ኣበይ ገዛውትኺ? ክንደይ እዩ ዕድሜኺ? ዕልል ኣብልና ኢኺ እዛ ጓለይ፣ ሕራይ? መጀመርታ ሽመይ ዮስቲና ሮቤል። ገዛውተይ ድማ ቤት መኻ። ዕድመይ ድማ 7። 7 ዕድሜኺ። ቤት ትምህርትኺ ከበይ እዩ? ላልምባ። ላልምባ። ክንደይ ክፍሊ ትመሃሪ? ቀዳማይ። ቤት መኻ ኣበይ ድዩ? ቤት መኻ ንዓይኒ። ቤት መኻ ንዓይኒ። እንዳ ዓይኒ? በየን ጌርካ ትኸዶ? በዚ ንዕዳጋ ሓሙስ ጌርካ በኽርያ እንዲ ሓቀይ? ኖ፣ ኖ። ኣብዚ ላልምባ ምሽ እመሃር ኣለኹ። እወ። ንባርካ ምሽ ኣላ። እወ። ባርካ ላውላው ምሽ። ኣብኡ ባርካ ኣብኣ ስቀል። እዋ፣ እቲ ክንደይ ኢኻ ትስቀል? 17። 17። 17። ሽዑ በይ ተውርደካ ዓዲ ሰጉዶ? ንዓይኒ ቅድም፣ ሽዑ 50 ሜትሮ፣ ሽዑ ናጋብር። ኣነ ሓንሳብ ንዓይኒ፣ ሓንሳብ ከኣ ናጋብር። ሓንሳብ እንዳ ዓይኒ፣ ሓንሳብ እንዳ ጋብር። ኣብ ክልቲኡ ቀረባ ማለት እዩ ገዛኻ ሽዑ። ንፍዕቲ እዛ ጓለይ። ዮስቲ ጓለይ፣ ትምህርቲ ከመይ ኣሎ እሞ? ጽቡቕ። ሕጂ ዕረፍቲ ኢኺ ዘለኺ? እወ። ትምህርቲ ኸኣ ኣዚኺ ንፍዕቲ ኢኺ ኢሎምኒ። እወ። ክንደይ ኢኺ ኣምጺእኺ እስኪ ዝሓለፈ እዋን ትምህርቲ ንገርና ነጥብኺ? ኩሉ 40፣ ሽዑ ድማ 40 ምስ ኣምጻእኩ ናይ ቀዳማይ ሴሚስተር 40፣ ሽዑ ናይ ካልኣይ ሴሚስተር ፈተና ምስ ገበርና 40፣ ሽዑ 100። ራሄል፣ ከም ዝርእየኪ ዘለኹ ባጀላ ኢኺ ሒዝኪ ዘለኺ እሞ፣ እቲ ነጥባ ከመይ ከመይ እዩ ዝመስል ዘሎ? እስከ ምስ ተዓዘብትና ኣለልይና። እዛ ተምሃሪት እዚኣ ኣዝያ ብልጽቲ ንፍዕቲ ተምሃሪት እያ። ኣብ ቤት ትምህርቲ ላልምባ እያ ትምሃር። ናይ ህፃን ዮስቲና ሮቤል ኪሮስ እያ ትበሃል። ኣብዚ ዘሎ ዝሪኦ ዘለኹ ቁፅሪ መቸስ ኣነ ብጣዕሚ እየ ሕጉስቲ። እቶም ስድራ ድማ ልዕሊ ክንደይ ሕጉሳት ምዃኖም ከዓ በዚ ትኣምን። ትግርኛ 99 ቀዳማይ ሰሚስተር፣ ካልኣይ ሰሚስተር 100፣ ብገምጋም 99.5 እያ ኣምፅያ። እንግሊዝ ብገምጋም 100 ምፅያ። ቁፅሪ ብገምጋም 100 ምፅያ። ስነ ፍልጠት ብገምጋም 99 ኣምፅያ። ኣካላዊ ትምህርቲ ብገምጋም 99 ኣምፅያ። ትምህርቲ ጥበባት ብገምጋም 99፣ ድምር 596.5። ስለዚ ገምጋም ኣቨሬጅ ነጥባ ናይ ሙሉእ ትምህርቲ ናይ ሓደ ዓመት ድማ 99.4 ምፅያ። ዋ፣ ከምዚ ዓይነት ብልሒ ዘለዋ ቆልዓ ኣብዚ ግዜ እዚ ክትረክብ መቸም እቲ መጻኢና እንዲ ዝረኣየካ። ብጣዕሚ። ክሳዕ ክንደይና ዕድለኛታት ንሕና እዩ ዘብል። ምክንያቱ 99.4 4 ኣምፂኣስ ተርታኣ ድማ ሳልሰይቲ ደረጃ ኮይና እያ ንትምህርታ ወዲኣቶ። ኣነ ገሪምኒ ዘሎ ኣብቲ ክላስ ዘለዉ ተምሃሮ ማዕረ ክንደይ ብሉፃት እዮም። ምክንያቱ ከምዚ ፍልልይ ዘለዎ ተምሃራይ እንድሕር ሳልሳይ ክወፅእ ርኢኻዮ ሲ ብቕዓቶም ዓቢ እሞ በብርብዒ በብፍርቂ ነጥቢ እዮም ዝቀዳደሙ ማለት እዩ። ስለዚ ኣብ ሓያላት ተምሃሮ እያ እዛ ተምሃሪት እዚኣ ድማ ወፂኣ ዘላ ማለት እዩ። ኤርሚ ሓወይ። እዋ፣ መን እዩ ዝሕግዘኪ ከምዚ ጌርኪ እዚ ኩሉ ትምህርቲ ንፍዕቲ ክትኮኒ? ስድራይ። በዚ ኣጋጣሚ እንታይ ክትብልዮም ትደልዪ ንስድራኺ? ስድራይ የቐንየለይ። የቐንየለይ። የቐንየለይ ስድራይ። የቐንየለይ፣ ናይ ብሓቂ የቐንየለይ ስድራይ። ንፍዕቲ። ንሕና እውን በዚ ኣጋጣሚ እዚ ንስድራ ቤት ኣቶ ሮቤል ኪሮስ የቐንየልና፣ ክብረት ሃበልና። ከምዚኣ ዝኣመሰለት ውላድ መልሚልኩም ተዕብዩልና ስለ ዘለኹም፣ መጻኢኣ ብሩህ ዝኾነ ህፃን እውን ተረክቡና ስለ ዘለኹም የቐንየልና፣ ክብረት ሃበልና፣ ዕድመን ጥዕናን ይሃባ። ንዓኹም ድማ ፍረ ጻማኹም ትኸፍለኩም ይግበራ ኢና ክንብል ንደሊ። እወ፣ ብዓብዩ ድማ መምሃራን እውን ኣለዉ ቤት ትምህርቲ፣ ልዕሊ መምሃራን ዝኾነ ቤት ነገር። ትምህርቲ ላልምባ ከምቲ ኣብዘን ኣብ ህፃናት ትገብርዎ ዘለኹም ወፍሪ ናይ ትምህርቲ ውፅኢቱ ድማ እዚ እዩ እሞ እንቋዕ ደስ በለኩም ክብል ይፈቱ። ምክንያቱ ፃዕርኻ ክትሪኦ ከለኻ፣ እቲ ፃዕርኻ ፃማ ክትረኽበሉ ከለኻ እቲ ዝበለፀ እዩ እሞ 99.4 ኣምፂኣ ሳልሰይቲ ተርታ ዝወፀት ሲ እቲ ቀዳማይ ደኣ ክንደይ ኣምፂኡ ይኸውን? 99.9 ኣምፂኡ ኣሎ ፍሉጥ። ንፍዕቲ ዮስቲና ጓለይ፣ ንሕና ሕጉሳት ኢና ብኣኺ። ሎማዓንቲ ድማ ዕድሜና ኣኽቢርኪ ከዕልለኩም ኢልኪ ብምምፃእኪ ከዓ የቐንየልና። ሕራይ ዶ? የቐንየልና ዮስቲ ጓለይ። ዮስቲና፣ ሃገር ንዓና እንታይ እያ? ሃገር። ሃገር? እወ፣ ሃገር ንዓኺ እንታይ እያ? ፍትውተይ። እ? ፍትውተይ። ፍትውተይ፣ ፍትውተይ። ብራቮ። መግለፂ ደስ ዝብለካ እዩ። ፍትውተይ፣ ብጣዕሚ ካብ ቃላቶም ዝወፅእ ነገራት ሲ ብጣዕሚ እዩ ዝሕጉሰካ። እወ። እስኻ ዘይትገልፆ ንሕና ከነንውሕ ከነብዝሕ ክንብል ዘየለ ነገራት ሓንሳ ሓንሳ ነንውሓሎም ኢና። እወ፣ እወ። ክንገልፅ ክንብል። ንሳቶም ግን ብቕርጡ ጥዑም ዝኾነ ላዛ ገይሮም ከዓ ሓደ ዓቢ ትምህርቲ ይህቡና። እወ። ስለዚ የቐንየልና ደቅና ክንብል ከዓ ንደሊ ኢና። ዮስቲ ጓለይ፣ ቅድሚ ናብ ሕቶታትና ምእታውና ህድሞና ነባሪት ሓንቲ ህያብ ኣዳልያትልክላ ንዓኣ ክበኪ እየ። የቐንየለይ። ድልውቲ ኢኺ ምሽ? ትቅበልኒ ፍቓደኛ ኢኺ? እወ። ንፍዕቲ በቃ። ኣጆኺ። ኣሰይ። እዚኣ ዮስቲ ጓለይ ህድሞና ነባሪት፣ ዮስቲና ሮቤል ንፍዕቲ ተምሃሪት፣ ሓያል ብልፅቲ ተምሃሪት እያ እሞ እዚኣ ክንባ ኢላ ህድሞና ነባሪት ሂቦም ከለዉ እዚኣ የቐንየልና፣ ክብረት ሃበልና እዛ ጓለይ። ከፊትካ ርእይና። ሕራይ? ተወሊዳ ታሪኽ ትደግም ማንጁስ ጎቢሳ። በዓል ከበሮ፣ በዓል ከበሮ፣ በሎ ደቂ እቲ ዝበለፀ ዮስቲ ጓለይ። ዋይ፣ ክትፅብቕ። ክንደይ ደኣ ክትፅብቕ እያ? ተሓጒስኪ ዶ? እወ። ኣሰይ እዛ ጓለይ። ንሕና ከዓ ሕጉስ ኢልና ኣለና ምሳና ብምውዓልኪ። ሕራይ? ፅቡቕ። በሊ ክትቅይርያ እሞ ሽዑ ክነዕልል ኢና ምሳኺ። ጅግና ወሊዳ ታሪኽ ትደግም ማንጁስ ጎቢሳ። በዓል ከበሮ። ክዳና ቀይራ ትመፀና ኣላ ዮስቲና። ኣዎ፣ ፅቡቕ። ኦ! ዋው፣ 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 ዋው። ፅብቕቲ። ሰይ። ክንደይ ደኣ ክትፅብቕ ኮንኪ? Thank you. ፅብቕቲ ጓል ኮንኪ። ጓለይ ማዓረይ። ኣሰይ ሽኮር። ዋይ። ዋይ፣ ከፀብቐልኪ። ከፀብቐልኪ። ምስ ነኣሰት ክትብኒ ዲኺ? ተኣኽላ ድያ? ኮፍ በል፣ በል፣ ኮፍ በል፣ በል፣ ኮፍ በል፣ ተቐመጢ። ዮስቲና ጓለይ። Thank you. እዛ ጓለይ። ምክንያቱ ብምንታይ ተተባቢዕና መሲልኪ? በዚ ዘምፃኽዮ ነጥብታት 99.4 ኣዝዩ ልዑል ነጥቢ እዩ። ብጣዕሚ። ልዕሊ ዝኾነ ነገር ሲ ተምሃራይ ኣብ መሰረት ደረጃ ከምዚ ዓይነት ነጥቢ ሒዝልካ ክኸይድ ኢኻ ትደልዮ። ምክንያቱ ካብቲ ዘለዎ መሰረት ምንቕ ክብል ኣይደልን እዩ። ሓንሳእ እቲ መሰረት ተሒዝዎ እሞ ንፍዕቲ ዮስቲና ጓለይ ካብዛ ዘለዋ ነጥቢ ከይተጉድልየን ስጋዕ ዩኒቨርሲቲ ትበጽሒ ምሽ? ብዛዕባኺ እንታይ ኢኺ ክትኮኒ ዮስቲ ጓለይ? ዶክተር። ዶክተር! ዋው! ዋው! ናይ ምንታይ ዶክተር ኢኺ ክትኮኒ? ናይ ምንታይ? ናይ ሰባት መሐከሚ። ናይ ሰባት መሐከሚ፣ ናይ ሰባት መሐከሚ። ናይ ብሓቂ ኣዝዩ ደስ ዘብል እዩ። ሓሳብ ልብኺ የስምረልኪ። ኣሜን። ዶክተር ንክትከውን እንታይ እንታይ ኢኻ ክትገብር ዘለካ? ሰብ የድልየካ ሽዑ ተሕክሞ። በቃ ሕሙማት ዘድልዩኻ ሽዑ የሐክሞም እዩ ትኸውን እቲ ዘረባ። ንፍዕቲ ዮስቲ ጓለይ። ዮስቲ ጓለይ፣ ዓንተወይ ክነዕልል ከለና ኣብቲ ደገሲ፣ ግጥሚ ኣለኒ፣ ደርፊ ኣለኒ፣ መዝሙር ከኣ ኣለኒ ኢልክኒ። ሰለስቲኡ ኣለኪ። ሕጂ ብግጥሚ ክንጅምር ዶ? ግጥሚ ክንሰምዓ ዶ? ሕራይ እዛ ጓለይ። በሊ ኣስምዕና። ስምዓ፣ ራእይዋ እሞ እዛ ሽምዓ፣ ነብሳ እናመኸት ከባቢየይ ወሊዓ፣ ነዚ ዝሸፈነኒ ናይ ጸላም ግልህልህ ኣበልና ትበኒ ሰላም። ሽምዓ፣ ሽምዓ ህይወተይ፣ መጻኢየይ ክተድምቕ መኺኽለይ፣ ንስኺ ሓሊፍኪ ኣነ ክነብር ኣይርስዖን እየ ውዕለትኪ። ጽባሕ ንኽሪኣ ጸላመይ ዘጥፋእኪ ኢለ እየ ዘመስግና። ካብ ጸላም ናብ ብርሃን ዘስገርክኒ፣ ኣነ እውን ብርሃንኪ ክሕልዎ፣ ዛንታኺ ኣብ ልበይ እናደጋገምኩ ክዘንትዎ። ንፍዕቲ፣ ንፍዕቲ ዮስቲ ጓለይ። ሽምዓ ተምሳል ናይ ምንታይ ኢና ንገልጻ ሽምዓ? ሰማእታትና። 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 ንፍዕቲ። ከምቲ ንሳ ብርሃን ዝሃበቶ ብርሃን ሂቦም መኺኾም ንዓና ግን ኣንቢሮምና። ብርሃን ሂቦምና ምሽ? ንፍዕቲ ዮስቲ ጓለይ። ንፍዕቲ ዮስቲ። ንፍዕቲ ኢኺ ዮስቲና። መዓስ መዓስ ኢኺ ተጽንዒ? ሰንበት ሰንበት። ሰንበት ሰንበት ተጽንዒ? እቲ ካልእ ኸ እቲ ካብ ሶኒ ክሳዕ ቀዳም ዘሎ ግዜ ኸ እንታይ ጌርኪ ተሕልፍዮ? እሱ ኸዓ ትምህርቲ ስለ ነበርኩ ሰንበት ሰንበት ኣጽንዕ። ካልእ ግዜ ኸዓ ኣብ ትምህርቲ ተሕልፍዮ። ግን መምሃራንኪ ዝበላኺ ዕዮ ገዛ መጽናዕቲ ኸ? ምሸት ከዓ ምስ ኮነ፣ ናይ ንግሆ እንደ ናይ ምሸት ምስ ኮነ ከዓ የጽንዕ። የጽንዕ፣ ብራቮ። ኣንበሳ። ኣበይ ኢኺ ትመሃሪ? ላልምባ። ላልምባ በየን እያ ዘላ? ላልምባ? እወ። ኣብዚ ጥቓ ባርካ። ኣሃ፣ ባርካ ቤት ትምህርቲ ዘሎ። ጽቡቕ። መን እዩ ዝወስደኪ ንትምህርቲ? ናይ ንግሆ ባባ ብሽክለታ፣ ክመጽእ ከለኹ ከዓ ብኣውቶቡስ። ብኣውቶቡስ በይንኺ ትመጺ? መምህርን ዳይረክተርን እንታይ ይፍልልዮ? መምህር ዝመሃሩ ንዕኦም መምህር። ዳይሬክተር ድማ ናይቲ ቤት ትምህርቲ ሓላዊ። ሓላዊ ቤት ትምህርቲ። ሓላዊ ቤት ትምህርቲ። ሓላፊ ናይ ሙሉእ ቤት ትምህርቲ። ንወዲ ሰብ መዓስ ኢና ይቕሬታ ንብሎ? ምስ ተባኣስና። ምስ ተባኣስና። እንታይ ኮይንና ኢና ንበኣስ? ሰይጣን ባዕሉ ሽዑ ስለ ከጋግየና ዝኽእል ብኡ ንበኣስ፣ ሽዑ ይቕረ በለለይ ትበሃል። በቃ ሰይጣን ስለ ዘጋግየና ኣብ ባእሲ ንኣቱ፣ ሽዑ ባእሲ ምስ ኣተና ከዓኒ ይቕረ ክንበሃል ንግደድ ማለት እዩ። ጠንቂ ናይዚ ኩሉ ግን ሰይጣን እያ ትብለና ዘላ። ጽቡቕ። ንፍዕቲ ዮስቲ ጓለይ። ንፍዕቲ ዮስቲ ጓለይ። እስኪ መን እዩ ይቕረ በለለይ ዝብል? ለባም ሰብ ተጣዒሱ ይቕረ በለለይ ይብል። ባዕሉ ይቕረ በለለይ ይብለካ። እስኪ ለባምን ሃማምን እንታይ ፍልልዮም? ለባም ኩሉ ስርሑ ለባም፣ ላህዛዝ ድማ ፈዛዝ። ላህዛዝ ድማ ፈዛዝ። ሃማም ድማ ላህዛዝ እዩ። ኩሉ ምስ ዝኸይድ ሃማም፣ ፈዛዝ፣ ሃማም። ኩሉ። ኣይ፣ ስለዚ ንስኺ ካብቶም ለባማት ሰባት ኢኺ ማለት እዩ። ይቕረ በሉለይ ትብሊ ዶ እንድሕር በዲልኪ? እወ። ወላ ንዝበደለኪ ሰብ ከ እንታይ ትብልዮ? ያ። ይቕረ ትብልሉ። ንፍዕቲ ዮስቲና ጓለይ። ከምኣ ኢልካ እያ ስጋዕ ዝለዓለ ደረጃ ትብጻሕ። ሕራይ ዶ? ጽቡቕ። ንፍዕቲ። ፊልሚ ትርኢ ዶ? ፊልሚ እወ። እንታይ ትርኢ ፊልሚ? ወለዶይ፣ ሜላ፣ ጻዕዳ ብጻዕዳ። ኦኬ። ፊልሚ ክንፈትሖም ከ ትሪኣ ዶ? ሓንሳብ ሓንሳብ። ኣረ። ሚልዮን ከመይ ኢላ እያ ትዛረብ? ብሌን ትመጦ። ትመጦ? ነየና እያ ትመጦ? ከመይ? እስከ ኣስምዕኒ። ንኣብነት ሴዳ ክትብል ከላ ሴዳ። ሴዳ። ህድሞና ክትብል ከላ ከመይ ትብል? ህድሞና። ንፍዕቲ እዛ ጓለይ። ንፍዕቲ ዮስቲ። ሰብኣያ ኸ ከመይ ኢሉ ይዛረብ ንዓ? ሰብኣያ ኸ ወዐይዐይ ይብል። ወዐይዐይ ከመይ ኢሉ ይብል እስከ? ፈንጠርጥር ይብል። ፈንጠርጥር። ኣብ ፊልሚ ክንፈትሖም ዶ ንመን ኢኺ ትፈትውያ? ሳምራዊት። ንሳምራዊት ስለምንታይ ኢኺ ትፈትውያ? ሳምራዊት ንሰብኣያ ይቕረ በለለይ ኢላቶ። ይቕረ በለለይ። ይቕረ ኢላትሉ። ምሽ? እወ። እንታይ ገይሩ ሰብኣያ? ሰብኣያ ስራሕተይልኒ ከምፅኣልኪ ዶ ኢላቶ፣ ኢልዋ። ሽዑ ንሳ መዓት ትቆየቆ ነይራ። ሽዑ ብኸምኡ ይቕረ በለለይ ኢላቶ። ይቕረ በለለይ ኢላ። እታ ሰራሕተኛ እውን ነበረት፣ ትዝክርያ ዶ? እታ ሰራሕተኛ? እወ። እታ ቀዳመይቲ ዋዕዓይ ትብል ነይራ። እወ። እታ ካልኣይቲ ድማ ሰራሕተኛ ሃላስ ሽዑስ ሳዕሲዓ። እንታይ ኢላ ሳዕሲዓ? ምስቲ ሰብኣያ ንሳምራዊት፣ እወ። ምስኡ ኮይና ትዛረብ ነይራ። ምስ ተዛረበት ናይ ዓዲ ሳዕስዒት ኮፍ ፈቱ ማለት እየ ኢላቶ። እወ። እሞ ዘይውላዓልኪ ስትክሽም ዘይብኒ ኢልዋ። እወ። ሕራይ ኢሉ ቲቪ ወሊዑላ ሽዑ ሳዕሲዖም። ንሳምራዊት ሽዑ ድማ ብሓይሊ መጢጣ ኣተሲኣታ፣ ሽዑ ምሳይ ሳዕስዒ ኢላታ ሳዕሲዓ። እወ። እታ ኣብኡ ነበረት ሰራሕተኛ ትደርፍ ድያ? መን እያ እሞ ሽማ? ትደርፍ ኣይኮነት፣ ግን ትስዕስዕ ነይራ። መን እያ ሽማ እታ ሰራሕተኛ? ሽማ ኣይፈልጣን እየ፣ ግን ትደርፍ ነበረት ትፈልጣ። ትደርፍ ነበረት መን እያ? ንሳ። እንታይ ኢላ ትደርፍ ነይራ? ኣበይ ንዓርኪ 5 ዝዓመትኪ 5 ኢላ። እንታይ ኢላ? እስከ ጣቕዒት። ኣበይ ደኣ ነይርኪ 5 በለደኪ 5፣ ኣበይ ደኣ ነይርኪ 5 በለደኪ 5። ትፈልጥያ ዶ እታ ጓል? ርኢኽያ ትፈልጢ ዶ ድሕሪኡ? ኣይርእየን እንዴ። ኣበይ ትህሉ ትኸውን ሕጂ? ሰጒጎማ እንድዮም እቶም ገዛ፣ ብድሕሪኡስ ናበይ ከይዳ ትኸውን? ድሕሪኡ ደኣ እሞ ናበይ ክትከይድ? ንገዛኣ ትኸይድ። ኣበይ ገዛ? ገዛ እንዴ ትፈልጦ? ኣይትፈልጥዮን ኢኺ ምሽ? እወ። ዋይ። ናታ ገዛ ኣይትፈልጦ። ድሕሪ ረኺብክያ እንታይ ምበልኪ ሕጂ ትረኽብያ? ከምጽኣ በዚ ጸዊዐ። እንታይ ክትብልያ ኢኺ ድሕሪ ጸዊዐ? እስኺ ዲኺ ትዋስኢ ነይርኪ ብላ። ትብልያ ዶ? ኣብ መንገዲ ርኢኽያ ኣይትፈልጥን ኢኺ? ኣይፈልጥን። እዚኣ መን እያ? ትፈልጥያ? ምስኦም ትዋሳእ። ምስኦም ትዋሳእ። ሳንድያ ትሓይሽ ባዕላ። ኣይመሰልክን እየ ስነ ጓለይ። መሲልክኒ እምበር። መሲልክኒ። መሲለኪ? ብሓቂ በሊ። ሕተትያ በሊ። ኣምፂኤልኪ ኣለኹ። ሕጂ እንታይ ክትሓትያ ዝሓሰብኪ? እንታይ ገይራ ምሽ? እዚ ጫማ ኣምፅለይ ኢልዋስ፣ እዋ። እዚ ፀብሒ ኣምፂኣሉ። ናይ ስርሓ እያ ትሰርሕ ነይራ ማለት እዩ። መድሃኔ ኸ? ሽዑ ኣቲ ጫማ እኮ ኢለኪ ትበላስ፣ ጫማ እያ ትብልስ ኣቢላ ሽዑ እዚ ጫማ ኣምፂኣሉ። ጫማ ኣምፂኣሉ። ሽዑ መሊሳ ኸዓ እንጀራ ኣምፂኣሉ። እዋ። መዳ ኸ ከመይ ኢሉ ይዋሳእ በኣ? መዳ ኸዓ ሽዑ ውዑይ እዩ ዝብል ነይሩ። ውዑይ ዶ? እስኪ ከመይ እዩ እቲ ውዑይ እስከ ርኢና? መዳ ዓይኒ ከይነንቁራ ኢና ንፈርሕ እምበር። ዓይና ከየንቁራ። ከመይ እንዳበለ እስኪ ዝዛረብ? ናይ መዳ እስኪ ርኢኒ የስቲና ጓለይ። መጀመርታ ኣዘራርብኡ ክቕልጥፍ መዓት እዩ። እዋ። ዳሕራይ እቲ ኢዱ ናብ ኩሉ እዩ ዝድርብዮ። ሽዑ መዳ በጃኻ ኢለካ ስቕ በለኒ፣ ረቢሽካኒ እኮ ኢላ ናብቲ ሓደ ገዛ ትኸይድ። እሱ ኸ ከመይ ኢሉ ዝዛረባ? ሽዑ ንዕኡ ሓፍቱ እያ ገይሩ ሽዑ ሓደ ሰብኣይ እውን ነይሩስ እንጀራ ኣምፅለይ፣ ፅሟቕ ኣምፅለይ ኢሉ፣ ፀባ ኣምፅለይ ተበላስ፣ ዋይ ፀባ ላ ዘይብልና፣ ደሓን ንዓይ ፀባ ትሰማማዓኒ ኢልዋስ። ፀባ ምስ ኣምፀአሉ ንሱ ብምሉእ ኣትይዎ። እንጀራ ኸዓ እንዲ ክቕልጥፍ እዩ በጃኻ ኢለካ ምስ ወዳ ሽዑ እዩ ተሓማሚሙ። ካብ ክንፈትሖም ፊልም ወፃኢ ኸ ንመን ተዋሳኣይ ትፈትዊ? ንሰምራዊት። ንሰብኣያ ካብ ገዝኡ ሰጊያቶ፣ እዚ ኣብ ኩሉ ነገሩ ትቋየቆ ገለ ነይራ። ዳሕራይ ሽዑ ይቕረ በለለይ ኢላ። ይቕረ በሃሊት ስለ ዝኾነት። በሃሊት እያ። ብራቮ፣ ብራቮ፣ ብራቮ። ነቲ ሰብኣያ ኸዓ ኣቦኡ መፂኡ ነይሩ። ሽዑ ስቕ ኢሉ ህድም ኢሉ ሽዑ ይቕረ ከይትብለላ ባዕላ ባዕላ ይቕረ ትበለለይ ኢልዋ። ሽዑ ናብ ካልእ ይዛረብ ነይሩ። ክድ ኢሉ ሽዑ ይቕረ ግበር ኢሉላ። እዋእ ኣታ ይቕረ ከይትበለላ ምሽ ኢለካ ንምንታይ ከይድካ? ደሓን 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 ሰበይተይ እንዳ ኢሉ ይቕረ ኢሉላ። በቃ ይቕረ ኢሉላ ስቕ ኢሉ። ንፉዕ። ባባ መስፍን ንፉዕ እዩ፣ ርኢኺ ዶ? ሕጂ ኣብ ክንፈትሖም ዶ ምሽ ተባኢሶም ርኢኽዮም? ኣብ ካልእ ገዛ ኸዓ ከምኡ ባእሲ ኣሎ ማለት እዩ ናይ ብሓቂ። ሕጂ ባባን ማማን ወይ ሰብኣይን ሰበይትን እንተተባኢሶም መን እዩ ድብደል ዮስቲና ጓለይ? ሰብኣይን ቆልዓን። ሰብኣይን ቆልዓን። ስለምንታይ? ሰብኣይ ንሰበይቱ ስለ ፀብሒ ዝሰርሓሉ ክዳን ትሓፅበሉ ይህሰ። ቆልዓ ድማ እዚ ክዳን ኣምፀለይ፣ ከምዚ ምፀለይ፣ ግደፈኒ በጃኻ ኢለካ፣ ግደፈኒ እስከ ባዕልኻ ፍለጥ፣ ዋላ ኪድ ባዕልኻ ምፀለይ ይብሎ። ብኸምኡ ክልተ። ደምፃሉ ካብ ሹቕ ይስእን ክዳን። ሽዑ እቲ ቆልዓ ይህሰ። ንፍዕቲ ዮስቲና ጓለይ። ሓቃ እያ። ሰብኣይ ክእለ ዘለዎ ግዜ ሰበይቲ ተተኣልያቶ ይጸልኦ፣ ውላድ ድማ ኣብ መንጎ ኣቦን ኣደን ከይተሓቖፈ እንተዓብዩ። እወ፣ ስለዚ እቶም ቀንዲ ተሃሰይቲ ሲ፣ እወ፣ ብዓብዩ እቲ ውላድ እንድዩ ከምቲ ዝኾነ ነገር። ግን ኣደ ዘይብሉ ወይ ጓል ኣንስተይቲ ብኩሉ ስለ ንውክላ፣ ብኣደ ትውክላ፣ ብሓፍቲ ትውክላ፣ ብበዓልቲ ቤት ትውክላ። እዚኣ እንድሕር ዘየላ ምሳኻ ከዓስ ቆልዓ ጥራሕ ዘይኮነ እቲ ኣቦ ድዩ ብዓቢኡ ንሱ ስለ ዘሰ፣ ጽብቕቲ ኣንግል እያ ጠሚታትኒ እዛ ቆልዓ። ሓቃ። ገሚተ ኣይፈልጥን እየ ኣነ። እቲ ቆልዓ ጥራሕ ምበልኩ ነይረ ሓቂ ሓይሽ። ግን ሓቅኻ ኢኻ። ኩሉ ትገብረልካ ኣብ ጎንኻ እንድሕር ደየለኻስ ትህሰ ኢኻ ማለት እዩ። ሓሲብናዮ ዘይንፈልጥ ነገራት እዮም ዘሕስቡና እዞም ብሩኻት ደቅና። ዮስቲ ጓለይ ንፍዕቲ። ሽሮ ከመይ ጌርካ እያ ትስራሕ? ኣብ ገዛ እቲ መግቢ ትሰርሒ ዶ? ንማማ እንታይ ክትሕግዝያ እሞ? ንማማ እንታይ ትሕግዝያ ኣብ ገዛ? ንዒ በል ክሕግዘኪ ተበልኳ፣ እሳ ግን ትኣብየኒ እያ። እዋ። እንታይ ትብለኪ? ግን ፈልጦ እየ ሽሮ ከመይ ከም ዝስራሕ። ትፈልጥዮ ሽሮ ከመይ ከም ዝስራሕ? እስከ መጀመርታ ስጋ ተምጽእ። መጀመርታ ድስቲ ትቐርብ። እዋ። ዳሕራይ ሽዑ ማይ ተፍልሕ። ማይ ምስ ኣፍላሕካ ፈሊሓ፣ ምስ ፈለሐት ሽሮ ትኽዕወላ። ሽሮ ምስ ከዓኸላ ትፈልሕ። ኣብ መወዳእታ ሽዑ ተኹሳ ምዞ፣ ምስ ተኾስካያ ኣብ መወዳእታ ጠቕጠቕ ትብል። እወ። ጠቕጠቕ ትብል ሽዑ። ጠቕጠቕ ትብል። ሽዑ ኸ? ምስ ኾስካያ ተውርዳ። ሽዑ ኸ? ተውርዳ፣ ሽዑ ትበልዓ። በቃ እንጀራ ጌርካ፣ ጉዕ ጌርካ፣ ሰላጣ ጌርካ፣ ጫፍ ጫፍ ብልዕ ተብላ እታ ሽሮ። ኮሚደረ ሽጉርቲ ዶ ኣይትኣትዋን ድያ? እዘን ደቅና ሳብ ቀጻልስ ክገድፎ እየን፣ እዚ ሽጉርትን ኮሚደረ። ኩለን እንዳሓተትናየን፣ ዘይቲ ጌርካ፣ ማይ ጌርካ እየን ድብላ ዘለዋ። በቃ ብውሑድ ወጻኢታት ዓቢ ዓወት እዩ። ሽጉርቲ ኮሚደረ ክግደፍ እዩ ቀጻሊ። ዋይ፣ ዋይ፣ ዋይ። ንፍዕቲ ዮስቲና ጓለይ፣ ንፍዕቲ። ንስኻ ንፍዕቲ ንማማ እንዳረኣኽያ፣ ናይ ማማ ጽቡቕ ስራሕ እንዳለመድክዮ፣ ንስኻ ዓባይ ጓል ነዲኣ ተብርያ፣ ንፍዕቲ ጓል ክትኮንልና ኢኺ። ሓቀይ ዶ? ንፍዕቲ ዮስቲና ጓለይ። መምህርን ተምሃራይን ከ እንታይ ፍልልዩ? መምህር ዝምህር፣ ተምሃራይ ድማ ንመምህር ዝሰምዕ። መምህር ክትከውን እንታይ እንታይ እዩ ዘድልየካ? መምህር ክትከውን ኣብ ሰሌዳ ምጽሓፍ እዩ ዘድሊ። ኣብ ሰሌዳ ምጽሓፍ እዩ ዘድልየካ። ኣብ ሰሌዳ ምጽሓፍ እኮ እንታይ ደኣ? መምህር ዕጥቁ። ካልእ ከ እንታይ ይደሊ ብኢዱ? ካልእ ድማ ነቶም ተምሃሮ ንዕኦም ዕዮ ገዛ ሂቦም ሰሪሕኩም ኣምጽኡ ይበሃሉ። እቲ ጌጋ እንዳኣረመ፣ እቲ ቅኑዕ ከኣ ራይት እንዳገበረ ከኣ ይኸይድ። ንፍዕቲ ዮስቲና ጓለይ። ንፍዕቲ። እስኪ ኣነ ከኣ ሓደ ነገር ክሓተኪ ዮስቲ ጓለይ። ዓንጃል ቆልዓ እንታይ እንታይ የማልእ? ዓንጃል ማለት ዘረብኡ፣ ኣከዳድንኡ፣ ኩሉ ዓንጃል ዘረባ። ሕጂ ከመይ ኢሉ እዩ ዝዛረብ ዓንጃል? ኣው፣ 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 ኣው። ዓንጃልን ፍንጃልን እንታይ ፍልልዮም ዮስቲና ጓለይ? ዓንጃል፣ ኩሉ ዘረብኡ ዓንጃል። ፍንጃል ድማ መስተይ ናይ ቡን። መስተይ ናይ ቡን፣ ሙሉእ መልሲ። ኣንበሲት እዛ ጓል። ስለምንታይ ኢና እሞ ኢድና ኩሉ ግዜ ንሕጸብ? ኩሉ ግዜ ክንበልዕ ተደሊና፣ ሕጂ ክንበልዕ ተደሊና፣ ምክንያቱ ክንፃወት ስለ ዝፀናሕና፣ ሓመድ ሓመድ ክንፃወት ዝፀናሕና ኢድና ንሕፀቦ። እንድሕን ከይተሓፀብና ተበሊዕና ከዓ እቲ ዝሓብናዮ ንግፍ ንግፍ ጥራሕ ኣቢልና እንተበሊዕና፣ ሓሰኻታት ትገብር ኣብ ከብድና። ጀርምታትን ሓሳኹን ሕጂ እንታይ ፍልልዮም? ጀርምታትን ሓሰኻትን ኩሉ ሓደ እንድዩ፣ ግን ሓሰኻ እዩ ዝበሃል። ይረኣዩ ዶ ጀርምታት? እወ። ይረኣዩ። ሕጂ ነታ ሓሰኻስ ክርእየካ እየ ዶ ትብሎ? ወላ ማይ ምስ ኣንጠብካሎም ይቐሩ ዶ እቶም ሓሳኹ፣ እቶም ጀርምታት? ገለ ክብሉ ትርእዮም ዶ? ኖ፣ ኖ፣ ከምኡ ኣይኮንኩን ዝሪኦ። ጭቦኦም እዩ ገለ መስለኒ ጥውይ ትብል። ጥውይ ኢሎም ሃድሙ። ናይ ሎም ጀርምታት ፈሬም ኣለዉ፣ ምስ ጭሮኦም እዮም መፂኦምና ዘለዉ። ጥንቅቕ ንበል ኢና። ንፍዕቲ እዛ ጓለይ። ኣብ ገዛ ባባ ንማማ ይሕግዛ ዶ? ባባን ማማን ተሓጋገዙ። ተሓጋገዝዋ። ይተሓጋገዙ እዮም። ክዳውንቲ ሓፅበላ ዶ ንማማ ባባ? ኖ፣ ኖ። እኽሊ ምፃለይ ተኢላቶ የምፃላ ምምዞ። ሽዑ እዚኣ ንእሽተይ ምተረለይ ትብሎ። ምተረላ ሽዑ እሳ ከዓ ከተፍልሕ ትፀንሕ፣ ሓባበ ከእትዋ ይትብሎ፣ ክተእትዋ። ስለዚ መግቢ ክሰርሑ ከለዉ ንዓኹም ንዕኦም ይተሓጋገዙ። ባባ ተኾይኑ ክዳን ዲሓፅብ? ሓፂቡ ይክእሎን እዩ። ወዲ ሓፂቡ ይክእሎን እዩ። ስራሕ ናይ ጓል ኣይክእል እዩ፣ ግን ከምዚ ምፃለይ፣ ከምዚ ምፃለይ ክትብሎ ከላ የምፃላ። ብራ፣ ብራ፣ ብራ። ንፍዕቲ። ናይ ሓቂ። ስራሕ ናይ ደገ ንሱ ይለኣኽ፣ ስራሕ ናይ ውሽጢ ድማ ማማ ትገብሮ። ስለምንታይ ማማ ኩሉ ሓንሳ ሓንሳ ኣነ ክለኣኽ ኢላ ትኸይድ፣ ባባ ከዓ ክዳን ሓፂቡ፣ ፀብሒ ሰሪሑ፣ እንጀራ ገይሩ፣ ቡን ቀሪቡ፣ ኣፍሊሑ ገለ ደየስትያን ማማ ትኸይድ? ቡን ኣፍሊሑ ኣይፈልጦን እዩ፣ ምክንያቱ ኣብ ደገ ጥራሕ እዩ ዘሎ። ኣሃ፣ ኣብ ውሽጢ ዝግበር ነገርሲ ዋላ ሓንቲ የለን። ኣይለመዶን። ሰበይቲ ግን ስለ ኣብ ገዛ ሙሉእ መዓልቲ ትውዕል፣ ናይ ምሸት ከዓ ስራሕ ስለ ትኸይድ፣ ብኸምኡ እያ እምበር ናይ ውሽጢ ይክእሎን እዩ። ናይ ውሽጢ ይክእሎን እዩ ባባ። ፍዕቲ እስኪ ጓለይ። ፍዕቲ ኣንበሲት። ሰብኡት እንታይ ኮይኖም እዮም ዝበርሑ? ዝበርሑ? እወ። ናቐምቀመ ይክእሉ፣ እዚኣ መላጣ ግበረለይ ይብሎ። መላጣ ግበር እምበር ኣይበርሑ ድዮም? እወ። እወ። እዚ ብርሒ እዚ፣ ብርሒ ኣይኮነን ዝበሃል፣ ምስዚ ናይ ሕጂ መፂኡ ዘሎ ወለዶ እንታይ ደኣ ስታይል እዩ። ስታይል ባንከር ተልካ ባንከር ዝገብረልካ፣ በራሕ ግበረለይ ተልካ በራሕ ገብረልካ፣ ከም ቅጥዕታት ናይ ዓይነ ናይ መቐምቀሚ እምበር ብርሒ፣ በርሒ ኣይኮነን። ሕጂ ድሒሮም ዘረጋገፅዎ እዮም። እዚኣ ኣብ ቅድሚያ ዘለኩም ዘሎ እዞም ዝደሓሩ ቆልዑ ሕሽሎም ነዞም በሪሖም ዘለዉ ሰባት ኣብ ፍልስፍና። ጌጋ ርድኢት እዮም ሒዝኩም ነርኩም፣ በሪሕኹም ኣይኮንኩምን። እንታይ ደኣ ኮሚ እቲ ኣቀማቕማ ከምኣ ተቐምቂምኩም እያ። የስቲና ጋለይ። እንስሳ ትፈትው ዶ? እንስሳ ካብ፣ እወ። እንታይ ኣለኪ ኣብ ገዛ እንስሳ? ዋላ ሓንቲ የብለይን፣ ግን ናይ ኣባሓጎይ ኣለኒ። ኣባሓጎኺ እንታይ ኣሎ? ላኪ። ላኪ ከልቢ? ኦ። ድሙ ኸዓ ነይራ እያ፣ ግን ሞይታ። ናበይ ከይዳ? ሞይታ? እንታይ ኮይና የስቲና ጓለይ? እንድዕላ ብነብሳ ሽዑስ ሰልችዋ ኮፍ ኢላስ ብኡ ገይራ ሞይታ ኢላ። ሰልችዋስ ብኡ ገይራ ሞይታ? ብነብሳ ኢኻ። ብነብሳ ኣይተረድኦ። ከምኡ ሽዑ ሞይታ፣ ኮፍ ኢላ ሞይታ። ብነብሰ እየ ትብላ እንዲኽን ወላ ዋል። እሞ ብነብሳ ከኣሳ። ዮስቲና ጓለይ፣ ውላድ ከልቢ ሕጂ ዮስቲና ጓለይ ኩርኩር ይበሃል ምሽ? ውላድ ገመል ከ እንታይ ይበሃል እስኪ? ኣነ እዚኣ ዘይፈልጣ። ኣነ ዝፈልጣ ካልኣይ ገመል ንእሽተይ። ካልኣይ ገመል ንእሽተይ። ካልኣይ ገመል ንእሽተይ ወ። እስኪ ውላድ ኣድጊ ከ እንታይ ይበሃል? ዒሉ። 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 ውላድ ገመል ኣይትፈልጥያን ኢኺ። ንእሽተይ ኣድግኻ፣ ንእሽተይ ገመል ካልኣይ ምሽ? እዎ። ንፍዕቲ እታ ጓል። ጅግና ጅግና ወሊዳ ታሪኽ ትደግም ማንጁስ ጎቢዛ። በዓል ከበሮ። ዝኸበርኩም ተኸታተልትና፣ ደጊምና ተመሊስናኩም ኣለና። ዕላል ምስ ህፃን ዮስቲና ጌና ቀጻሊ እዩ ዘሎ። ከም እትሪእዎ ዘለኹም ምቁር ዝኾነ መልሓስ ኢና ንሰምዕ ዘለና። ምስኡ ድማ ካብ ዕድሚኣ ዘይትጽበዮ ብስል ዝበለ ዘራርባ እውን ንረክብ ኣለና እሞ፣ ብልጽቲ ህፃን ምዃና በዚ ኣጋጣሚ እዚ ከነለልያ ንኽእል ኢና ማለት እዩ። ዮስቲ ጓለይ፣ የዕሪፍክ ዶ? እወ። ማይ ሰቲኺ ዶ? እወ። ዮስቲና ግጥሚ ኣለዋ፣ ደርፊ ኣምፅያትልና ኣላ፣ መዝሙር ከ ኣምፅያትልና ኣላ ኢልና። ኣራይ፣ ሕጂ ኣይነይቲ ኢና ንገብር ሕጂ? ደርፊ። ደርፊ። ደርፊ እንታይ እያ ትብል እስኪ እዛ ደርፊ? ደም ረሃፀ እያ ትብል። ደም ረሃፀይ። ኣብ ማንያ መዋእለ ህፃናት መምህር ዮሃና እንዳትምህረና፣ ንኹላተና ኣዋልድ ፈቲና፣ ግን ከም ናይ መዝሙር ገይረንኦ። ንዓይ ምስ ፈተና ሽዑ እስኺ ኢኺ ክትገብርያ ኢላኒ። ንፍዕቲ እዛ ጓለይ። ኣስምዕና በሊ። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ምንጪ ህይወተይ ክብርቲ ሃገረይ ዘካይረኪ ብኹሉ ናብራይ ከይሽብረሪ ካልእ ዓደይ። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ነተን ጸላእቲ ዘንሕ ጸላም ዝሓረሙኺ ግስጋሰ ሰላም ትቀልኩ ጥሸቶ። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ምንጪ ህይወተይ ክብርቲ ሃገረይ ዘካይደኪ ዝኹሉ ናብራይ ከይሽብረሪ ካልእ ዓደይ። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ነተን ጸላእቲ ዘንሕ ጸላም ዝሓረሙኺ ግስጋሰ ሰላም የቐለኹ ጠረሸትፎም። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ዓጽመይ ስጋይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ዓጽመይ ስጋይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ዓጽመይ ስጋይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ንፍዕቲ ዮስቲና ጓለይ። ንፍዕቲ። እስኺ ደራፊት ንሕና ኸዓ ተቐበልቲ። ኣነ ዶ ነፍዕ ራሄል? ክልቲኦም። ክልቴና ንፍዓት። ንፍዕቲ ዮስቲና ጓለይ። ኣይፈላለን። ንፍዕቲ ዮስቲተይ። እስኪ ዮስቲ ጓለይ፣ ሕጂ ኸዓ ካልእ ክንሓተኪ ኢና። ትምልስልና ኢኺ እስኺ። ኣንበሲት ኢኺ። መርዓዊ እንታይ ይኽደን? ሰብኣይ ባንዳ፣ ጓል ከኣ ቤሎ። ቤሎ ትኽደን። መሓዙት ከ እንታይ ይኽደና? መሓዙት ከኣ ሓደ ዓይነት። ሓደ ዓይነት፣ ሓደ ዓይነት። መሓዙት ሓደ ዓይነት። መሓዙት ክንደይ እየን ክኾና ዘለወን? ነታ ተመርዓዊት ንዓ መሓዙት ዘለዋ ንዐን ትጽውዐን ምሾ ትዕድመን፣ ድሓር ሽዑ ንዕነ ትብለን። ሽዑ ይመጻ ምሾ፣ ምስ መጻ ኣብ ሴዳ ምሽ ኮፍ ይብላ፣ ሰብኣይ ከኣ ደርፈላ። እንታይ እዩ ዝደርፈላ? ዝኾነ። እስከ ሓንቲ። እንታይ እሞ ክብል እየ? ግን ይደርፈላ። ሽዑ ንሳ ኣብ ጎነን ኮይና፣ ኣብ ጎና ምሽ ኾና፣ ኣብ ጎና ሽዑ እታ ቤሎ ዘይበለት ከኣ ንሳ ኮፍ ትብል ኣብ ሴዳ፣ ሽዑ ከምዚ ትብል። እተን መሓዙት። መሓዙት ሕጂ ክንደይ እየን ዝኾና? መሓዙት ዘለዋ። ዘለዋ፣ ወላ 20 ኹና። ወላ 100 ኹና፣ ኩለን ሓደ ዓይነት ክደና። ንፍዕቲ ዮስቲና ጓለይ። ሓቂ እያ፣ ምኽንያቱ ዝተፈላለዩ መርዓታት ከከም ብዙሕ ኢኻ ትርኢ። ገሊኡ ብሓንቲ ዝውዕል ኣለዋ፣ ብክልተ፣ ገሊኦን ከኣ መዓት ከኣ ትርኢ። ሓሙሽተ ሽዱሽተ ኣኪበን ዝውዕላ ኣለዋ። እወ፣ ሕጂስ ዘለዋኻ። ዘለዋኻ ኩለን። ዘለካን ዘለዋኻን ማለት እዩ። ሓማይ ዝበሃል ከመይ ዝበለ እዩ? ካብ ሓደ ሰብ ኣውፂኡ ይዛረብ፣ ይሓሚ። ከመይ? ከመይ? እወ። ሓደ ዓርኩ ኣሎ። ሓደ ዓርኩ ሕጂ ካልኣይ ከዓ ብጎኑ ዝሓልፍ ፅቡቕ ወዲ ኣሎ። ሕጂ ንዕኡ ኣትረኣዩ ዝወዲ፣ ኣትረኣዩ ዝወዲ ይበሃል። እወ፣ ይበሃል። ሕጂ ሕማ ይበሃል። ንፍዕቲ። ብትኽክል ነቲ ቃላት ብናቶም መግለፂ እንድዮም ዝገልፁልካ፣ ግን ከዓ ብትኽክል ልክዕ ነቲ መልሲ እዮም ዝረኽብዎ። ንፍዕቲ እስቲ ጓለይ፣ ንፍዕቲ። ፀፋር ትበሃል ከመይ እያ? ፀፋር ከዓ ኣምላኽ ሂብዎምሲ ነዘን ኣንስቲ፣ ሽዑ እሰን ከዓ ባዕለን ምስ ዝነውሕ ወስቲኸን ማስቲካ ገይረን ጠቂዐን ገብርኦ። ማስቲካ ገይረን እየን ከዓ ተውቅዖ። ሙሉእ መልሲ፣ እዚኣ ሙሉእ መልሲ። ፀፋር ትበሃል ሰብ እቲ ፈጣሪ ዝሃባ ገዲፋ ናታ ብማስቲካ ገይራ ጠቂዓ ትውስኽ ሰብ፣ ከምዚ ንሪኦ ዘለና ኣብዚ ዝበፅሕ ዘሎ ፀፋር ከብል ይኽእል እዩ። ኣዝዩ ብሉፅ መልሲ። ኣነ ዓጊበ እየ። እንድዒ ራሄል ከመይ ትሪኣ እዛ ጉዳይ እምበር? ሓቃ እያ፣ ኣነ ሓቃ። ዕጉብ እየ። ሓቃ እያ፣ ደቅና ዝፈልጥዎ ይሃብካ እንድዩ። ስጋዕ እሶም ደስ ተብሉልና ኮይንና ኢና። ፅቡቕ መግለፂ እንዲኺ ሂብክና፣ ኣነ ዓጊበ እየ፣ ብፍላይ በዛ ናይ ፀፋር ዝበልክያ። ገሊአን ኣዋልድ ከዓ እንታይ ኣለዋ? ጨጉሪ፣ ስለምንታይ እየን ጨጉሪ ዝውስኻ? ኣምላኽሲ ካብ ቆልዐን ሓፂር ነይሩ። ሽዑ እናተቆነና ኣብዚአን በፅሓ። ኣብዚኣ በፅሓ ነይረ። ኣብዚኣ ምስ በፅሓ ሽዑ፣ ምስ በፅሓ፣ ኦይ፣ ኣታ እዚስ ጨኒቕኒ እኮ ሓፂሩ። ዳሕራይ ከዓ ክዋሳእ እየ። ሓፃር ክብላኒ ኢለን ናብ መሻጥ ከይደን ወይ ፀሊም ከይፍለጥ፣ ክፍለጥ ምእንታን ጨጉረን ኢለና፣ ኢልና ክንቀንእ ምእንታን ወይ ድማ ከምዚ ኣራንሸን ዓይነት ከምኡ ይገብርኦ ምሻ፣ ካብ ክልቲኡ ሓደ እዩ። ምስ ይገብርኦ ምሻ፣ ካብኡ ኣርተሻል ጨጉሪ ይገብራሉ። ሽዑ ነዊሕ ይብለ፣ ነዊሕ ይኸውን። እንታይ ይገብራሉ? ጨጉሪ፣ ጨጉሪ ይውስኻሉ። እንታይ እዩ ዝበሃል እቲ ጨጉሪ? ኣርተሻል። ኣርቴሻል። ኣርተሻል ምስ ተወሰኻሉ፣ ሽዑ ነዊሕ ምሽ ይብል፣ ሰብ ከዓ ሽዑ ክርኢ እንከሎ ነዊሕ ይብል። ግን ኣርተሻል ኢልና ከዓ ንሕና። ነቲ ኦክስጅን ሕብሪ ዝግበሮ ከ ኦሬንጅ ዝመስል ከ? እወ፣ ኣርቴሻል ኢኻ መወዳእቱ። ኣርቴሻል። ተገጢምክን ኢኽን ዘን ኣርቴሻል ጌርክን ትኸዳ ዘለኽን፣ ጨጉርኽን ሓፂር ከም ዝኾነ በዞም ናይ ሕጂ ተመራመርቲ ቆልዑት ፈሊጥና ኢና። ኣርቴሻል ትገበርክን ኣብኣ ትደኽን። ዋይ ውርደት። ኣርቴሻል፣ ኣርቴሻል እናገበረስ ሓፂር ከሎ ሽዑ የንውሕኦ ማለት እዩ። ስራሕ ኣሎ ሽዑ፣ ንሕና ከዓ ሽዑ ከይፈለጥና እንታይ ጨጉረን መስለና። ክፅብቕ ትብል ሽዑ። እዋይ። ሕጂ ናትካ ኣርቴሻል ድዩ? ኣይኮነ። እንታይ ዳኣ ሓቂ። ናትካ? ጨጉሪ። ናትካ ኣርቴሻል እዩ። ጨጉሪ። እፈልጦ እንዲ ኣነ። ጨጉሪ እዩ። ጨጉሪ፣ ጨጉሪ። ኣርቴሻል። ጨጉሪ እዩ። ባዕልኻ ዶ ሰብ ዓዲምካ ትዋረድ ኢኻ ደቂ? እውይ፣ ኣነስ ከመይ ዓጊበ ኣለኹ መሲልኪ? ጅግና ወሊዳ ታሪኽ ትደግም ማንጁስ ጎቢዛ። በዓል ከበሮ። ቅንኢ እንታይ እዩ? ቅንኢ ጎረቤት ቆልዑ ንሰን ኣለዋ። ሕጂ ኣውደ ዓመተን ኮይኑ። ኣውደ ዓመት ምስ ኮነት፣ እታ ሓንቲ ኣብ ኣርማድዮ ዝነበረ፣ ኣብ ኣርማድዮ ዝነበረ ከይተገዝኣላ ገይራቶ። እታ ሓንቲ ድማ ዝተገዝኣላ። ሕጂ ነታ ሓንቲ ዝተገዝኣላ ጽቡቕ ተገዚእላ። ነታ ሓንቲ ድማ ኣብ ኣርማድዮ ስለ ዝነበረ፣ እቲ ካልእ ዝነበረ ስለ ዝነበረ፣ ኩሉ ሰብ ስለ ዝረኣዮ፣ ዳግማይ ስለ ዝረኣዮ፣ ብኸምኡ ትቐንእ። ቅንኢ። ቅንኢ፣ ቅንኢ ሓድሽ ደይ ምግዛእ እዩ። ቅንእሲ ዘይናትካ ምጥማት እዩ። ዘይናትካ ምጥማት ማለት እዩ። ብጣዕሚ ጽቡቕ፣ ጽቡቕ መግለጺ። ፍዕቲ። እታ ኣብነታትካ ደስ ይብለካ። ብጣዕሚ። ኣብርህ ኣቢለን እየን ዝነግሩኻ። ዝኾነ ቆልዓሲ ናይ ሎሚ ዘሎ ኣብዚ ዕድመ እዚ ትሪኦስ ኣብርህ ኣቢሉ ንኹሉ ነገራት እዩ ዝነግረካ። ጓለይ፣ ሰብ ስለምንታይ ቤተ ክርስቲያን ዝኸይድ? በቲ ይቕረ ክንበሃል፣ ገለ ኣምላኽ ከምህረና፣ በቲ ከዓ ጸሎት ክንመሃር። ጸሎት ክንመሃር። ጸሎት ክንመሃር፣ ይቕረ ክንበሃሃል ከ ኣምላኽ ክምሕረና። ንፍዕቲ ዮስቲ ጓለይ። ጸሎት ትኽእሊ ዶ? እወ። እስኪ ጸሎት ግበርልና። ብምንታይ ኢኺ ትኽእሊ ጸሎት? እንታይ ዓይነት ጸሎት ኢኺ ትኽእሊ? ክልተ ነገራት፣ እስኻ ኣብ ሰማያት ትነብር ኣቦናን ኣቡነ ሰማያት። ብኽልቲኡ ቋንቋ ትኽእልዮ? እወ። ወይ ተዓዊትልኪ። ኣንበሲት ኢኺ፣ እስኺ ንፍዕቲ ኢኺ። እስኪ ንገርና ብኽልቲኡ። በብሓደ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ዝበደሉና በደሎም ከምቲ ንሕና በደልና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ብቅዱስ ገብርኤል መልኣክ ሰላም ለኪ ድንግል በናቱ ወደንግል በስጋኪ እግዚአብሔር ጸባኦት ሰላም ለኪ ቡርክቲ እምአንስት ወቡሩክ ፍሬ ከርስኪ። ንፍዕቲ ዛብራይ። ብራቮ፣ ብራቮ፣ ብራቮ። ፍርቃ ብግእዝ ፍርቃ ብትግርኛ ገይራ እያ ነጊራትና። ንፍዕቲ ኢኺ። ጸሎት ከኣ ከምዚ ጌርኪ ጽኒዕክዮ። ክትድቅሲ ከለኺ እንታይ ኢኺ ትገብሪ? መዓስ መዓስ ኢኺ ትጽልዪ? ክድቅስ ከለኹ። ክድቅስ ከለኹ፣ ክበልዕ ከለኹ። ንፍዕቲ ዛብራይ። ንዓኹም ጸሎትኩም ሰሚዑ ኸኣ ኣምላኽ ምሕረት ክገብረልና እዩ። ምሽ ዶ? እሰይ እዛ ጓል የዕቢኺ። ዓባይ ጓል ትኮነልና። ኣሜን። ጅግና ጅግና ወሊዳ ታሪኽ ትደግም ማንጁስ ጎቢሳ በዓል ከበሮ። ዮስቲ ጓለይ። ዮስቲ፣ ዮስቲ ሽኮር ኮፍ በሊ። እዚኣ ድማ ህድሞና ነባሪት፣ ኣዚና ስለ ንፈትወኪ፣ ብምንፋዓትኪ ከኣ ኣዚና ስለ ዝተሓጎስና፣ እዚኣ ከም ህያብ ሂብናኪ ኣለና። የቐንየለይ። ገንዘብ ፈትያ፣ ፈትያ። ፈትያ እስቲ ጓለይ። እስኺ ናይ ሎሚ ፍረ ናይ ጽባሕ ዕምበባ ስለ ዝኾንክን መጻኢኽን ከኣ ስለ ዝረኣየና፣ ጽባሕ ንግሆ ዓበይቲ ምሁራን ኮንክን ዶክተር እንዲኺ ክትኮንልና እስኺ ምሽ? እወ። እንታይ ትንብቢ ትብላ ኣላ? ዓው ኢልኪ ንብብያ። ታሪኽ ሰንሰለት ወለዶታት። ታሪኽ ሰንሰለት ወለዶታት ብበረኸት ኣማረ ዝተጻሕፈት እያ። እዚኣ ኸኣ ንዓኺ። ንስኻትክን ድማ ነዚ መጻሕፍቲ እዚ ኣንቢብክን ምስ ዓበኽን ዓበይቲ ኣዋልድ ኮይንክን፣ ንስኽን ድማ ወለዶታትና ነቶም ዝመጹ ንዓኽን ደቅኽን ደቂ ደቅኽን ድማ እንዳምሃርክንኦም ትኸዳ በዚ። ምሽ ዶ? ንፍዕቲ እዛ ጓለይ። እዚኣ ድማ ባጉም ባጉም ትብል መጽሓፍ እያ። ብመምህር ኤፍሬም ፍቓዱ ዝተዳለወት መጽሓፍ እያ ዮስቲና ጓለይ እዚኣ። እዚኣ ኸኣ ምቁራት ዛንታታት፣ ጽውጽዋይ፣ ግጥምታት፣ ብስለት ኣእምሮ ዝፍትሹ ግድላት፣ ከምኡ ኸኣ እሩም ኣበሃህላ ትግርኛ ትምህረና መጽሓፍ እያ። መምህር ኤፍሬም ፍቓዱ ድማ ነዚኦም ዝመጹ ዘለዉ ንፉዓት ደቀይ ህያብ ሃቡለይ ኢሉ ዝሰደደልና መጽሓፍ እያ እሞ እዚኣ ኸኣ ህያብ ክበኪ። ሕራይ ዶ? እዚኣ ኸኣ ንህለትኪ። እዚኣ ኸኣ ኣንብብ ኣቢልኪ ወዲእኪ ኸኣ ንንኣሽቱ ኣሕዋትኪ ኸኣ ትህብዮም። ከንብብዋ፣ ጽውጽዋያት ትነግርዮም። እዚኣ ኸኣ ህድሞና ነባሪት ሕብርታት እየን እዚኤን፣ እኩባት ሕብርታት እየን። ኣብ መስኣሊ ጥራዝ ጌርኪ ደስ ዝበለኪ ድላይኪ ስእሊ ትስእልላ። ሕራይ ዮስቲ ጓለይ? ንፍዕቲ። እዚኣ ኸኣ ንዓኺ። የቐንየለይ። ገንዘብኪ እዛ ጓለይ። ዝኸበርኩም ተኸታተልትና፣ ከምዚ ክትርእይዎ ዝጸናሕኩም እዚ መደብ ነዚ እዩ ዝመስል ነይሩ። ተዘናጊዕኩምን ዓጊብኩምን ክትኮኑ ሰብ ምሉእ ተስፋ ኢና። ተሪፋትና ዘላ መደብ፣ ዮስቲና ሓንቲ መዝሙር ክትዝምረልና እያ። ንሕና ኣብዚ ኮይንና ምስኣ ክንዝምር ኢና። ኩላትኩም ኣብ ዝተፈላለየ ኩርናዓት ዓለም ኮንኩም ትርእዩና ዘለኹም ድማ ኣኣብ ዘለናዮ ኮይንና ምስ ደቅና ተሲእና ሓቢርና እዛ መዝሙር እዚኣ ክንዝምራ ብኽብሪ ይዕድመኩም። ዮስቲ ጓለይ፣ ናይ መወዳእታ ንዓና ህያብ ደምጻእክልና መዝሙር እያ ምሽ? ንሳ ክተስምዕና ኢኺ። ሕራይ፣ መጻሕፍቲ ክበል ኣብዚኣ ቅድሜኺ ግበርየን። ኣሰይ እዛ ጓለይ ንፍዕቲ። ንፍዕቲ። እታ ጅግና ጅግና ወሊዳ ታሪኽ ትደግም ማንጁስ ጎቢሳ በዓል ከበሮ። ዮስቲ ጓለይ። ሕጂ ነዞም ተዓዘብትና ዓዲምኪ፣ እዛ መዝሙር ከኣ ስለምንታይ ከም ትዝምርያ ነጊርኪ፣ ንሕና ከኣ ምሳኺ ክንዝምር ኢና። ሕራይ? ንገርዮም በል። ሕጂ ሃገረይ ስለ ዝዝምራ፣ እሶም ከኣ ምሳይ ሃገረይ ዘምርዋ። ሕራይ። ሃገረይ ትሰምዕዮ ደለኺ ቃለይ፣ ለይትን ቀትርን ደጋጊመ፣ ድምፀይ ከም ነጎዳ ከባቢለ፣ ለይትን ቀትርን ደጋጊመ፣ ድምፀይ ከም ነጎዳ ከባቢለ። እፈትወኪ፣ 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 እፈትወኪ እየ ዝብለኪ፣ እፈትወኪ ልዕሊ ክቡር ዕንቂ ኣብሊፀ፣ እፈትወኪ ልዕሊ መዋእል ሰሪፀ፣ እፈትወኪ መሰረት ስለ ዝኾንኪ ናይ ህይወተይ፣ እፈትወኪ መሰረት ስለ ዝኾንኪ ናይ መጽለሊተይ። ህይወቶም ከፊሎም ዘምጽኡኺ፣ ረሃጽና ከዓቡ ዘንምዑኺ፣ ፍቕሪ ከሪጽዎም ንሃገሮም፣ ፍትወትኪ ሰሪጾም ኣብ ደሞም። ኣነ ድማ ሙሉእ ናይ ከርስኺ፣ ልዕሊ ኩሉ ስለ ዝፈትወኪ፣ ባህታኺ ክኸውን ትደልዮ፣ እመሃር ክብርተት ኣብ ዕዮ። ባህታኺ ክኸውን ትደልዮ፣ እመሃር ክብርተት ኣብ ዕዮ። የቐንየልና ዮስቲና ጓለይ፣ ንፍዕቲ፣ ደስ ኢልና ኸኣ ንሕና ምሳኺ ዘሚርና። ጽቡቕ። ዝኸበርኩምን ዝኸበርክንን ተኸታተልትና፣ እምበኣርከስ ናይ ሎሚ ዝነበረ መደብና እዚ ክትከታተልዎ ዝወዓልኩም እዩ ነይሩ። ንሎማዓንቲ ህፃን ዮስቲና ሮቤል ኪሮስ ኢና ሒዝናልኩም መፂና ነይርና። ንስድራ ቤት ኣቶ ሮቤል ኪሮስ ምስ በዓልቲ ቤቱ ወይዘሮ ሰምሃር ኣሰፋው ድማ የቐንየልና፣ ክብረት ይሃበልና። እዚኣ ድመስል ብልጽቲ ህፃን ስለ ዘፍረኹምልና ክብረት ይሃበልና፣ የቐንየልና ክንብል ንደሊ። ንኻልኦት ኣብዚ መደብ ክትሳተፉ ትደልዩ ተሳተፍቲ ድማ ኣብ ታሕቲ ብንጽሕፈልኩም ኣድራሻ ጌርኩም ክትረኽቡና ትኽእሉ ኢኹም። ንዘሎ ነገራት ድማ መሚና ርኢና ኣብዚ መደብ ምቕራብ ድማ ድሕር ኣይክንብልን ኢና ንሕና። የቐንየልና፣ ክብረት ይሃበልና ኸኣ ክንብለኩም ንደሊ። ኤርሚ ሓወይ፣ ሰላምታ ጌርና መደብና ክንዓጹ። እወ፣ ዝኸበርኩም ተኸታተልትና፣ መቸም በዚ መደብ እዚ ዓጊብኩም ክትኮኑ ሰብ ምሉእ ተስፋ ኢና። ኣብዚ ነዚ ህፃናት ኣብ ምምፃእ ዓቢ ኣበርክቶ ዝገብረልና ዘሎ መምህር ኤፍሬም ፈቃዱ በዚ ኣጋጣሚ እዚ ብሽም ህድሞና ነባሪት ከነመስግኖ ንፈቱ። ምኽንያቱ ተምሃሮ ኣብ ምምፃእ ጥራሕ ዘይኮነ፣ ወላ እቲ መፅሓፍ ህያብ፣ ባጉም ባጉም እውን ከም ኣበርክቶ ስለ ዝሃበና በዚ ኣጋጣሚ እዚ ብሽም ህድሞና ነባሪት ደጊመ ከመስግነካ ይፈቱ። ብሓፈሻ ድማ ንኹሎም ኣባላት ህድሞና ነባሪት ከመስግኖም ይፈቱ። ምሳና ዝወዓሉ ቀረጽቲ ቢንያም ቤንጆ ከምኡ እውን ሲራክ ሳካ እዮም ምሳና ውዒሎም። ዳይሬክተር ነዚ መደብ ድማ ኣልጌና ወልደማርያም ምስ ኤዲተራትና ብሓፈሻ ምስ ኩሎም ኣባላት ህድሞና ነባሪት ክብረት ይሃበልና የቐንየልና ክንብል ንደሊ። ኣብ ዝቕጽል ዘሎ መደባትና ድማ ካልኦት ብሉጻት ቆልዑ ሒዝና ክንመጽእ ኢና። ክሳብ ፍጻሜ መደብና ስለ ዝተኸታተልኩምና የቐንየልና ክንብል ድማ ንደሊ። ኣብ ዝቕጽል ዘሎ መደብ የራኽበና። ሰላም። ፍትወትኪ ሰሪጾም ኣብ ደሞም፣ ኣነ ድማ ሙሉእ ናይ ከርስኺ።